سلام كميت خانو آبز تفلاليو كورنعت عالم بمخان نفنونا آب مكتتال تركوبو كبرات سمعتنا نحجيز تدالو زيناتات حزلكم قريبا لخو سناي مكتتال بريطانيا ن ديفيد ماكيروي حادش فصام غديات امباسي آب ايرترا كوينو نخعي مزيزاتهم እቲ ሓድሽ ተሸይሙ ዘሎ ዲፕሎማት ነቲ ኣብ ኤርትራ ዝነበረ ጆኤል ሃርዲን ተኪኦ ነቲ ኣብታ ሃገር ዝርከብ ኤምባሲ ብሪጣንያ ብግዝያውነት ክመርሕ ኣብዚ ወርሒ መዝነት ተዋሂብዎ ዘሎ ክብል ከዓ እቲ ዝወፀ ዜና ገሊጹ ኣብ መንጎ ኤርትራን ብሪጣንያን ዝጥቀስ ዲፕሎማስያዊ ዝምድና ከምዚ የለ ዝፍለጥ ኮይኖም ብሪጣንያ ነቲ ኣብ ሃገራ ዝነበረ ኣምባሳደር ኤርትራ እስጢፋኖስ ሃብተ ማርያም ካብታ ሃገር ክወፅእ ዝሓለፈ ዓመት ከምዚ ኣዘዘት ተቓሊሑ ነይሩዮም እቲ ንልዕሊ 8 ዓመት ላዕለዋይ ልኡኽ ኤርትራ ኣብ ብሪጣንያ ዝነበረ ኣምባሳደር እስጢፋኖስ ብመሰረት መንግስቲ ብሪጣንያ ዘቕረቦ ትእዛዝ ኣብ ጥቅምቲ 2023 እዮ ካብ ለንደን ክወፅእ ተገዲዱ ዲፕሎማስያዊ ምንጭታት ንቢቢሲ ከም ዝሓበርዎ እቲ ብመንግስቲ ብሪጣንያ ዝተወስደ ስጉምቲ ተመጣጣኒ ግብረ መልሲ ናይቲ ኤርትራ ኣቐዲማ ዝወሰደቶ ውሳነ ምዃኑ ዘመልክት ምዃኑ እዮም ኤርትራውን ኣብ ቅድሚኡ ዝነበረ ዓመት ንዝተመደበ ኣምባሳደር ብሪጣንያ ከም ዝነፀገት ተገሊጹ ነይሮም ምኽንያት ናይዚ ውሳነታት ንምፍላጥ ካብ ኤርትራ ሓበሬታ ንምርካብ ዝተገብረ ፈተነ ኣይሰለጠን ዝበለ እቲ ሓበሬታ ክፍሊ ጉዳያት ወፃኢ ኮመንዌልዝን ዓለምለኻዊ ልምዓትን ንቢቢሲ ኣብ ዝሃቦ ሓበሬታ ግን ናብ ኣስመራ ዝመደቦ ኣምባሳደሩ ምንጻጉ ዘለዎ ተቃውሞ ንምስማዕ ኣብ መስከረም 2022 ንኣምባሳደር እስጢፋኖስ ፀዊዑ ኣዘራሪቡ ከም ዝነበረ ገሊጹ ብሪጣንያ ሓንቲ ካብተን ነቲ ኣብ ኤርትራ ዝፍፀም ምግሃዝ ሰብኣውን ስቪካውን መሰላት ክነቕፋ ዝፀንሓ ምዕራባውያን ሃገራት ኮይና ኣብ ዝሓለፈ ለካቲት ኣብ ቤት ምክሪ ሰብኣዊ መሰላት ሕብራት ሃገራት እታ ሃገር ነቲ ህወታ ሸሓት ኤርትራውያን መንእስያ ዝፀሉ ዘሎ ገደብ ኣልቦ ሃገራዊ ኣገልግሎት ብትሪ ብምኹናን ኤርትራ ገደብ ክትገብረሉ ክትፅውዕ ተሰሚዓ እያ ብሓሙሽተ ለካቲት ኤርትራ ንፈፀሙ ጉዳያት ዓባይ ብሪጣንያ ኣብ ኣስመራ ፀዊዓ ንጉጉይ ክስታት ሃገሩ ዘለዋ ተቃውሞ ገሊፃ ምንባራ እውን ሚኒስተር ዜና ስርዓት እግደፍ የማነ ገብረ መስቀል ሓቢሩ ነይሮም ፈፃሚ ጉዳያት ብሪጣንያ ኣብ ኣስመራ ነቲ ኣንጻር ኤርትራ ዝቐፀለን ጉጉይን ክስታት ዕቱብ መጠንቀቕታ ንምሃቦ ብሚኒስትሪ ጉዳያት ወፃኢ ተፀዊዑ ክብል ከዓ የማነ ገብረ መስቀል ኣብ ትዊተር ፅሒፉ ኣብ ባይቶ ሕብራት ሃገራት ነፃን ክፉትን ሕብረተሰብ መሰረት ርግኣትን ብልፅግናን ኢላ ከም ተኣምን ዘቐመጠት ዓባይ ብሪጣንያ ዝሓሸ ኩነታት ሰብኣዊ መሰላት ንህዝቢ ኤርትራ ብፍላይ ድማ ንመንእስያት ዝሓሸ ቁጠባዊ ዕድላት ክፈጥር ይኽእል እዩ ብዝብል ተስፋ ምስ ኤርትራ ክንዋሳእ ዘቕርብናዮ ዕድመ ደጊምና ንቕርበላ ኢላ ምንባራ እውን ይዝከር እዚ ሕጂ ንኤርትራ ተመዚዙ ዘሎ ሚኒስተር ደቪድ ቅድሚ ዝመዝነቱ ዳይረክተር ልምዓት ሓበራዊ ሃብቲ ሃገራት ምብራቅ ኤውሮጳን ማእከላይ ኤስያን ኮይኒኦ ክሰርሕ ጸኒሑ ኤርትራ ኣብታ ሃገር ዝፀንሖ ከባቢ 30 ተጋሮ ናፃ ከም ዝለቐቐት ምንጭታት ካብ ትግራይ ሓቢሮም እቲ ዛጊት ብሰብ ስልጣን ኤርትራ ይኹን ትግራይ መግለፂ ዘይተዋህቦ መስርሕ ምፍናው ዞም ተጋሩ ምሩኻት ኩናት ድዮም ዋላ ሲቪል ዜጋታት ዛጊት ብንጹር ኣይተሓበረን ኣሎም እዞም ብዙሖም 28 ምዃኑ ምስ ዝርዝር ኣስማቶም ተሓቢሩ ዘሎ ናፃ ዝተለቁ ተጋሩ ብኣንፈት ዓዲ ፀፅር ኣቢሎም ናበይ ሸራሮ ከም ዝኣተዊኡ እቲ ምንጪ ገሊጹ ፖሊስ ኣብ ሪፈራል ሆስፒታል ዓይደር መቐለ ኣብ ላባላቶሪ ማሽናት ዕንወት ፈጺሞም ዝተባህሎ ዛጊት 4 ተጠርጠርቲ ኣብ ትሕቲ ቁፅፅር ኣውዒለ ክብል ሓቢሩ ኣብ ሪፈራል ሆስፒታል ዓይደር ኣብ 3 ዓበይቲ ላባላቶሪ ማሽናት ዕንወት ፈጺሞም ዝተባህሎ 4 ተጠርጠርቲ ኣብ ትሕቲ ቁፅፅር ኣውዒሉ ምርመራ የካይድ ከም ዘሎ ዝገለጸ ፖሊስ ክፍለ ከተማ ዓይደር ብ21 መጋቢት 2016 ዓ.ም ኣብ ሪፈራል ሆስፒታል ዓይደር ኣብ 3 ዓበይቲ ላባላቶሪ ማሽናት ዕንወት ከም ዘብፀሐ ኣመልኪቶም ካብቶም ዕንወት በፂሕዎም ካብ ስራሕ ወፃ ኮይኖም ዘለዉ ማሽናት ላባላቶሪ ኮባስ 6,000 ዝተባህለ ንሚኢቲ ዓይነታት መርመራ ዘገልግልን ውፅኢት መርመራ ዝህብን ማሽን ከም ዝኾነ ድማ ዳይረክተር ሪፈራል ሆስፒታል ዓይደር ዶክተር ኣብርሃ ገብረ እግዚኣብሔር ገሊጹም
ጥዕን ወትፈጺሞም ተባሂሎም ዝተጠርጠሩ ውልቀ ሰባት ኮነሎም ውልቀ ድልየቶም ንምምላእ ዝፈጸምዎ ከም ዝኾነ ኸዓ እቲ ዶክተር ገሊጾም ኣብዚ ጉዳይ መብርህ ክብ ዝተሓተተ ኣዛዚ ፖሊስ ክፍለ ከተማ ዓይደር ገብረ ክርስቶስ ፋሲል ቤት ጽሕፈቱ ዛጊት ብዝገበሮ ክትትል እቲ ገበን ፈጺሞም ኢሎም ዝጠርጠርዎም ኣርባዕተ ተጠርጠርቲ ኣብ ትሕቲ ቁፅፅር ከም ዝወዓሉ ገሊጾም እቲ ገበን ሰፊሕ ምርመራ ዝሓትት ብምዃኑ ተወሳኺ ምርመራ ይቕፅል ከም ዘሎ ድማ ኣዛዚ ፖሊስ ክፍለ ከተማ ዓይደር ገብረ ክርስቶስ ፋሲል ኣረዲኦም እቶም ዓንዮም ዘለዉ ናውቲ ሕክምና ብርክ ዝበለ ህዝቢ ዝግልገለሎም ዝነበሩ ብምዃኖም ቀልጢፎም ተጸጊኖም ናብ ስራሕ ክኣትዉ ኣብ ዝግበሩ ስራሕቲ ኩሉ ክሕግዝ ድማ ዳይረክተር እቲ ሆስፒታል ዶክተር ኣብርሃ ጸዊዒ ክብል እቲ ሓበሬታ ገሊጾም ፖሊስ እታ ብግጭት ትሕመስ ዘላ ክልል ኦሮምያ ኣብ ዝሓለፈ መዓልታት ብዝተፈጸመ ቅትለት እቲ ፍሉጥ ተቃዋሚ ፖለቲከኛ በቲ ኦርጌሳ ብዝተኣሳሰር 13 ጥርጡራት ኣብ ቀይዲ ከም ዘእተወ ገሊጹ መንነት እቶም ጥርጡራት ዝምልከት ዝርዝር ሓበሬታ እኳ እንተዘይሃበ ድሮ ገበናዊ ምርመራ ከም ዝተጀመረ እዩ ፖሊስ ገሊጹ ዘሎም ሓላፊ ፖለቲካ ግንባር ሓርነት ኦሮሞ ኣቶ በቲ ኦርጌሳ ብጥይት ተቐቲሎ ሬሳኡ ረቡዕ ንግሆ ኣብ ወሰን ጽርግያ ጥቓ ባጎ ንጓሓፍ ከም ዝተረኸበ ተቓሊሑ ምንባሩ ዝፍለጥ ኮይኖም እቲ ፖለቲከኛ ቅድሚኡ ኣብ ዝነበረ ሰሉስ ምሸት ካብ ክፍሊ ሆቴሉ ሓይልታት ጸጥታ መንግስቲ ብዝመስሉ ሰባት ከም ዝተወስደ ኣባላት ስድርኡ ንማዕክና ዜና ኣብ ዝሃብዎ መግለጺ ኣረጋጊጾም መንግስቲ ክልል ኦሮምያ ሓይልታት ጸጥታ ኣብቲ ቅትለት ዝኾነ ኢድ ከም ዘይብሎም ብምግላጽ ነቲ ኣበሃህላ ነጺጊኦም ምንጭታት ሆስፒታል ንቢቢሲ ከም ዝሓበርዎ ሬሳ ኣቶ በቴ ብዙሕ ማህረምቲ ጥይት ከም ዝተረኣየኦም ኣረጋጊጾም ኣብ ቀረባ ዓመታት ኣብ ኢትዮጵያ ኣብ ልዕሊ ፖለቲከኛታትን ፍሉጣት ሰባትን ዝፍጸም ቅትለት ክውስኽ ተረኣዩ ዘሎ ኮይኖም ኣቶ በቴ ኦርጌሳ ሓደ ካብ ላዕለዎ ሰብ መዚ ግንባር ሓርነት ኦሮሞ ከም ዝነበረ ዝፍለጥ እዮም ሰልፊ ግንባር ሓርነት ኦሮሞ ንጨካን ቅትለት ኣቶ በቴ ብምኾናን ዘይሸራዊ ምፅራይ ክግበር ካሓትትን ከሎም ንድሕነቱ ስሙ ከይጥቀስ ዝሓተተ በዓል ሞያ ሕክምና ኣብ ርእሱ ሓሙሽተ ማህረምቲ ኣብ ሕቁኡ ኣብ ሰለስተ ቦታ ኣብ ጸጋማይ ጎኑ ሓደ ዓብዪ ማህረምቲ ኣብ ሕቁኡን ኣብ ሰሎፍን ከዓ ካልእ ተወሳኺ ማህረምቲ ብጠቕላላ 11 ማህረምቲ ተረኺብዎ ክብል ሓቢሩ እዚ ኩሉ መጉዳእቲ ብጥይት ዝተፈጥረ ድዩ ኣይኮነን ዝብል ሕቶ ዝቐረበሉ እቲ በዓል ሞያ ንዓና ከምኡ እዩ ዝመስል ገሊኡ እቲ መቑሰልቲ ጥይት ብዝኣተወሎም ዝተፈጥረ እዩ ገሊኡ ድማ እቲ ጥይት ኣብ ዝወፅኣሎም ከባቢታት ዝርከብ ክኸውን ይኽእል ብምባል ንኩነታት ማህረምቱ ኣብሪሆም ኣብ ገጹ ግን ዝኾነ ዓይነት መጉዳእቲ ከም ዘይረኣየ እዩ ኣተሓሒዙ ሓቢሩ ኣባል ስድራቲ ግዳይ ዝኾነ ውልቀ ሰብ ብወገኑ ብመሰረት ካብ ነበርቲ ዝረኸብዎ ሓበሬታ እቲ ስከሬን ተደርብዩ ከም ዝረኸብዎ ብምሕባር ኣብ ዝተፈላለየ ክፍሊ ኣካላቱ ቆሲሉ ከም ዝተዓዘበ ንቢቢሲ ገሊጹ ብፍላይ ርእሱ ብተደጋጋሚኡ ተሃሪሙ ብክንደይ ጥይት ከም ዝተሃረመ ግን ኣይንፈልጥን ጎድኒ እውን ቆሲሉ እዩ ነይሩ ኣስከሬኑ ክርከብ እንከሎ ብከብዱ ደቂሱ ኢዱ ድማ ንድሕሪ ተኣሲሩ ነይሩ ከመይ ዝበለ ጭካሚኡ ክብል ከዓ ተዛሪቦም ኣብ ኣስከሬን ኣቶ በቴ ኦርጌሳ ምርመራ ፎረንሲክ ከም ዘይተካየደ ዝገለጸ እቲ በዓል ሞያ ወሲኹም ኣብ ሰብነቱ ዝተረፈ ጥይት ምህላውን ዘይምህላውን ምፍላይ ከቢድ ክብል ገሊጹ ስነ ስርዓት ቀብሪ እቲ ፍሉጥ ፖለቲከኛ ትማል ሓሙስ እኳ እንተተፈጸመ ጉቦ ምርመራ ፎረንሲክ ኣይተካየደን ዝብል ዘረባታት ከዓ ይስማዓሎም ኣሜሪካን ብሪጣንያን እቲ ቅትለት ብናፃ ዓለም ለኻዊ ኣካል ክምርመር ብምፅዋዕ ሰበ ስልጣን ኢትዮጵያ ተኣማንነት ዘለዎን ናፃን ዓለም ለኻዊ ኣካል ንሞት በቴ ኦርጌሳ ዕሙቕ ዝበለ ምርመራ ክካየድ ክፈቕዱ ይግባእ ክብል ኮሚቴ ጉዳያት ወፃእ ሰኔት ኣሜሪካ ብረቡዕ ኣብ ዘውፀ መግለፂ ፀዊዖም ስርዓት ቀዳማይ ሚኒስትር ኣብይ ኣብ ክልል ኦሮምያ ጥራይ ዘይኮነ ኣብ መላእ ከባቢታት ኢትዮጵያ ዝርከቡ ፖለቲካዊ ተቃወምቲ ሚድያታትን ነቐፍትን ዓፊኑ ብምባል ተሪ ንቐፌታው ዘንጸባረቐ ሰኔት ኣሜሪካ ኣብቲ ክልል ዘይሕጋዊ ቅትለት ስቅያትን ፖለቲካዊ ጭቆና እናበዝሐ ይመጽእ ኣሎ ክብል ብምግላጽ እውን ንስድራ መዋት ዝተሰምዖ ዓሚቑ ሓዘን ገሊጹ ከምዚ ዝበለ ኩነታት ድማ ኣብ መላእ ሃገር ዓብዪ ውሕስነት ኣልቦነትን ሓፈሻዊ ዘይምርግጋእን ክፍጠር ኣበርክቶ ገይሩ ብምባል ስክፍታኡ ኣስሚሩሉ ኮሚሽነር ኮሚሽን ሰብኣዊ መሰላት ኢትዮጵያ ዳንኤል በቀለ ብወገኖም ኣብ ዙርያ ቅትለት ኣቶ በቴ ኦርጌሳ ዘይ
ሸራው ምጽራይ ከከድ ከመዘለው በመመልካት ቀተልቲና በፍርድን ምቅራብ ሰመዚ ክልልን ፌደራልን ቆልጦፍ ዘይሸራውን ዝተማል እንመርመራ ከጎብሩ ይሐትት ክብል አብ ትዊተር ጽሕፎም አቶ በቴ ኡርጌሳ በሰንኪ ፖለቲካው ተሳትፎ ብዙሕ ጊዜ ዝተአስረ ፖለቲከኛ ኮይኖም ብ14 ለካቲት 2016 ግእዝውን ንስ ሓደ ፈረንሳዊ ጋዜጠኛ አብ ከተማ አዲስ አበባ አብ ትሕቲ ቀይዲ አቲኔሪኦም ኣብቲ እዋን ኣብ ኣዲስ ኣበባ ኣብ ዝርከብ ስካይላይት ሆቴል ንስ ፈረንሳዊ ጋዜጠኛ ኣንቷን ጋሊንዶና ተዘራረቡን ከለውን ኣብ ቀይዲ ኣትዮም ድሕሪ ክልተ ሰሙን ድማ ተፈቲሖም ኣብቲ እዋን መንግስቲ ኢትዮጵያ እቲ ጋዜጠኛ ኣፍሪካን ኢንቴሊጀንስ ዝኾነ ኣንቷን ጋሊንዶን ኣቶ በቴን ኡርጌሳን ምስ ዕጡቃት ፋኖን ኦነግ ሸኔን ሓቢሮም ዓመፅን ረብሻን ንምልዕዓል ብምስርሖም ከም ዝተኣስርዎ ገሊጹ ነይሮም ብተወሳኺ ኣብ መፋርቅ 2013 ግእዝ ኣብ ክልል ኦሮምያ ከተማ ቡራዩ ተኣሲሮም ዝነበሩ ንላዕለዎት መራሕቲ ግንባር ሓርነት ኦሮሞ ንምሕታት ኣብ ዝኸደሉ እዋን ኣብኡ ተታሒዙ ንነዊሕ እዋን ተኣሲሩ ጸኒሒኦም ኬንያ ኣብ መንጎ ኢትዮጵያን ሶማልያን ዝተፈጥረ ወጥሪ ንምህዳእ ክሕግዝ ይኽእል ዝበለቶ ዘባዊ ስምምዕ ኣጠቓቕማ ኣገልግሎት ገማግም ባሕሪ ኣማራፂ ሓሳብ ኣቕሪባ እዚ ሓሳብ ኣብቲ ዞባ ዝርከባ ኣፍ ደገ ባሕሪ ዘይብለን ሃገራት ብመሰረት ስምምዕ ንግዲ ኣገልግሎት መተሓላለፊ ባሕርን ጥቕምን ዝረኽባሉ ዕድል ዝፈጥር እዩ ተባሂሉሎም ቅድሚ ሒደት ኣዋርሕ ኢትዮጵያ ኣፍ ደገ ባሕሪ ንምርካብ ምስ ርእሰ ምምሕዳር ሶማሊላንድ ዝፈርመቶ ሰነድ ስምምዕ ኣብ መንጎ ኣዲስ ኣበባን መቓዲሾን ወጥሪ ክዓርክ ዓስል ምኽንያት ኮይኑ እዮም እዚ ድማ እቲ ሶማሊላንድ ኣካል ግዝኣቱ ከም ዝኾነ ዝገልጽ መንግስቲ ሶማልያ ብትሪ ክቃወሞ እንከሎ ልዕላውነት ሃገሩ ዝጥሕስ ተግባር ከም ዝኾነ ነቒፉ ነዚ ስዒቡ ድማ ሶማልያ ኣብ መቓዲሾ ዝጸንሐ ኣምባሳደር ኢትዮጵያ ብምስጓግ ኣብ ኣዲስ ኣበባ ዝነበረ ኣምባሳደራ ጸዊዓ እያ በዚ ምኽንያት ድማ ኬንያ ወጥሪ ዘን ሃገራት ንምፍታሕ ይሕግዝ እዩ ዝበለቶ ኣማራፂ ሓሳብ ሒዛ መጺያ ኣላ ጸሓፊ ሚኒስትሩ ጉዳያት ወፃኢ ኬንያ ንማዕከን ዜና ሮይተር ርስ ኣብ ዝሃቦ ቃል ኣብቲ ዞባ ዝርከባ ኣፍ ደገ ባሕሪ ዘይብለን ሃገራት ብመሰረት ስምምዕ ንግዲ ኣፍ ደገ ባሕሪ ዝረኽባሉ ማራፂ ዝህብ ምዃኑ ገሊጹ ኮሪር ሲንጋኦኢ ምስ ጅቡትን ትካል ልምዓት በይነ መንግስታት ምብራቕ ኣፍሪቃን ማለት ኢጋድ ብዝግበር ልዝብ ኣብ ስምምዕ ዞባዊ ኣጠቓቕማ ኣገልግሎት ባሕሪ ክብጻሕ ከም ዝከኣል እዩ ተዛሪቦም ኢጋድ ኣጠቓቕማ ኣገልግሎት ኣፍ ደገ ባሕሪ ዝድንግግ ሕጊ ክርቅቕ ይኽእል እዩ ዝበለ እቲ በዓል መዚ እቲ ናይ ሮብ ትቕሩባ ሓሳብ ቅቡልነት ዝረክብ እንተኮይኖም ኢትዮጵያ ዘተኣማምን ኣማራፂ ኣፍ ደገ ባሕሪ ክትረክብ እያ ክብል ገሊጹ እዚ ማራፂ ሓሳብ ልዑላውነት ሶማልያ ውን ዝረጋግጽ ክኸውን ይኽኣ ይብል ኬንያ እቲ ኣብ መንጎ ሶማልያን ኢትዮጵያን ዝተፈጥረ ወጥሪ ንምህዳ ንክልጤን ሃገራት ከተላዝብ ከም ዝጸንሐት ክግለጽ ጸኒሑሎም ቀዳማይ ሚኒስትር ኢትዮጵያ ኣብ ኣሕመድ ቅድመ ሓደ ወርሒ ናብ ኬንያ ናይሮቢ ብምኻድ ምስ ፕረዚደንት ዊልያም ሩቶ ከም ዝተራኸበ ዝፍለጥ ኮይኖም ትማል ሓሙስ ድማ ፕረዚደንት ሶማልያ ሓሰን ሼክ ማሕሙድ ናብ ናይሮቢ ኣቕኒዑሎም እቲ ፕረዚደንት ምስ ኬንያዊ መዘንኡ ኣብ ዙርያ ክልታውን ዞባውን ጉዳያት ከም ዝተዘራረበ ቤት ጽሕፈት እቲ ፕረዚደንት ቪላ ሶማልያ ሓቢሮም ኢትዮጵያን ሶማልያን እቲ ኬንያ ዘቕረበቶ ሓሳብ የጽንዖኦ ከም ዘለዋ ብምግላጽ መራሕቲ ተን ሃገራት ገጽ ንገጽ ተራኺቦም ክመያየጥሉ እውን ጻውዒት ከም ዝቐረበሎም ጸሓፊ ሚኒስትር ጉዳያት ወፃኢ ኬንያ ኮሪር ገሊጹም